لومي مصنعت مصحف قدوسنا كمتي ሁላትኩም ተጽንሕዎ ጸናሕኩም ከምቲ ዮባ ሐሳቡ ገልጸና ጸንሐ ካብ ምዕራፍ 7 እብራውያን 7 ካብ 18 ክሳብ 28 ዘሎይ ከም ብቦየሞ እግዚአብሔር ድማ ኣብ ውሽጠይ ዘቀመጠ ሐሳብ ከካፍለኩም ማለት እቲ ዝሓለፈ ትእዛዝ ድኹምን ዘይጠቅምን ስለዝኾነ ይተሰዓረ ሕጊ ንሓደኳ ኣብ ፍጻሜ ኣይብጽሖን ግናኸ ናብ ኣምላኽ እንቀርበላ እተሓይሽ ተስፋ ኣተወት እዚ ግና በት እግዚአብሔር ንስኻ ከም ማዕረግ መልከ ጸዲቅን ዘለዓለም ካህን ኢኻ ኢሉ መሓለ ኣይተጣዓሰን ከኣዩ ተባሃለሉ መሐላይ እዚኣ ድማ ብዘይ መሐላ ከም ዘይኮነት እቲኣቶም ብዘይ መሐላ ካህናት ኮኑ ከምኡ ድማ ኢየሱስ መድህን ዝሓሸ ኪዳን ኮነ እቲኣቶም ከይነብሩ ብሞስለ ተኸልከሉ ብዙሓት ካህናት ነበሩ ዝግና ንዘለዓለም ዝነብር ስለዝኾነስ ዘይሐልፍ ክህነት ኣለዎ ስለዚ ድማ ነቶም ብኡ ኣቢሎም ናብ ኣምላኽ ዝመጹ ኩሉ ግዜ ምእንተኦም ክልምን ዝነብር ስለዝኾነ ፈጺሙ ከድሕኖም ይከኣሎይ ከምዚ ዘመሰለ ክፍኣትን ርኽሰትን ዘይብሉ ካብ ሓጣን ተፈለየ ካብ ሰማያት ካልዕል ዝበለ ቅዱስ ሊቀ ካህናት ኣድልየና ንሱ ከምቶም ካልኦት ሊቃውንቲ ካህናት ቅድም ምእንተ ኃጢአት ርሱ ድሓር ድማ ምእንተ ኃጢአት ህዝቢ ኣብ ጸጽባህ መስዋዕት ከቅርብ ዘይድልዮ እዩ እሞ ርእሱ ንመስዋዕት ምስ ወፈየ ሓንሳ ንሓዋሩ ገበሮ ሕግስ ድኻም ንዘለዎም ሰባት እዩ ሊቃውንቲ ካህናት ክኾኑ ዝሾሞም እቲ ድሕር ሕጊ ዝመጸ ቃል ማህላግና ንዘለዓለም ፍጹም ዝኾነ ወዲ ዝሸይም ይብለና ክብርን ኣምላኽ ይኹን እዚ ክፍል እዚ ካብ ናይ ዝሓለፈ ሰሙን መጽናዕትና ዝቕጽል ዘሎ ክፍል እዩ ዝሓለፈ ሰሙን ካብ ቁጽሪ 1 ክሳብ 17 ርኢና ነርና ሎሚ ድማ መወዳእታ ናይ ምዕራፍ 7 ካብ 18 ክሳብ 28 ክንርኢና ማለት እዩ ኣብ ቁጽሪ 18 19 ብዛዕባ እንታይ ዝዛረብ ዘሎ እንድሕር ኢልና ብዛዕባቲ ብሙሴ እተወሃበ ትእዛዝ ወይ ሕጊ ዝዛረብ ዘሎ እቲ ብመንገዲ ሙሴ እተወሃበ ሕጊ ወይ ትእዛዝ እቲ ዝሓይሽ ወይ ዝበለጸ ተስፋ ምስ መጸ ከም ተሰዓረ እቲ ምኽንያት መስዓሪ ድማ እቲ ሕጊ ንሓደ እኳ ኣብ ፍጻሜ ከብጽሕ ብዘይ ምኽኣሉ ከም ዝኾነ ኢና ካብ ዘንበብናይ ቃል ንርዳእ ማለት እዩ እንታይ እዩ ነቲ እቲ ዝሓለፈ ትእዛዝ ድኹምን ዘይጠቅም ገይርዎ ወይ ብምንታይ ምኽንያት እዩ እቲ ዝሓለፈ ትእዛዝ ተሳዒሩ እንድሕር ኢልና ኩላህና ከም ንፈልጦ እቲ ሕጊ በአምላኽ ተዋሃበ ሕጊ እዩ ኣብቲ ሕጊ ጸገም የለን ወሃቢኡ እግዚአብሔር ስለዝኾነ ማለት እዩ ኣለኹም ዶ ምሳይ ኣብቲ ሕጊ ወላ ሓንቲ ጸገም የለን ምኽንያቱም እቲ ወሃቢ ፐርፌክት ኣምላኽ ስለዝኾነ ማለት እዩ ኣምላኽ ንእስራኤላውያን ዝሃቦ ሕጊ እምበኣር ናይ ሰብ ሕጊ ይኮነን እንተኾነ ከምዚ ኣብዚ ቃል ነንብቦ ዘለና እቲ ሕጊ ክሰዓር ከሎ ንሪኦ ማለት እዩ እቲ ሕጊ ኣምላኽ ስለምንታይ እዩ ተሳዒሩ እንድሕር ኢልና ኣገልግሎቱ ስለዝወደአ እዩ ኣሜን ቅዱሳን ኩሉ ነገር ታይም ኣለዎ ኤክስፓየር ዝገብረሉ ታይም ኣሎ ኣሜን ናይዚ ሕጊ ድማ ክሳብ ዝተወሰነ ከገልግል ጸኒሑ እዩ በዚ ሕጊ እዚ እግዚአብሔር ውን ሰሪሑ እዩ ሓቂዶ ምሳይዶ ኣለኹም ቅዱሳን እግዚአብሔር በዚ ስታንዳርድ ይኸይድ ነይሩ ዶ ምስቲ ህዝቢ እንድሕሪና እወ ነዚ ሕጊ ጥቀመሉ ነይሩ ዶ እወ ተርዲኹምኒ እቲ ሕጊ ኣምላኽ ስለምንታይ ተሳዒሩ እንድሕር ኢልና ኣገልግሎቱ ስለዝወደአ እዩ በቃ ትዝሓይሽ ትዝበለጸ ምስ መጸ ናይዚ ኣገልግሎት እዚ ስለዘብቅዐ ተሳዒሩ ማለት ከምቲ ኣብ ሮሜ 7 ዘጽንዓናዮ ሕጊ ኃጢአትካ ይዘፍልጠካ ሓቂዶ ንዓብነት ኣይትስረቕ ዝብል ሕጊ እንድሕሪና ስርቂ ኃጢአት ከም ዝኾነ ነዚ ሕጊ ምትሕላፍ ድማ ሳዕቤን ከም ዘለዎ ይዘፍልጠና በሓፂሩ ሕጊ ልክ ከም መስተያት ህይወትና ከመይ ይመስል ብግልጽ ዘርኤና መሳርሒ ስለዚ ሕጊ ተዋህበሉ ቀንዲ ዓላማ መታን ደቂ ሰባት ኃጢአቶም ወይ ድኻሞም ብግልጽ መታን ክርዩ ሪኦም ድማ ብገዛእ ርእሶም ምንም ክገብሩ ከም ዘይክእሉ ፈሊጦም ናብቲ መድኃኒኦም ዝኾነ ኢየሱስ ክርስቶስ መታን ክመጹ ይኽብርና ኣምላኽ ይኹን ኣብዚ ንኩላህና ግልጽ ክኸውን ዘለዎ ነገር እንታይ እዩ
اتي كاب املاخ تقبلوا حق زي كون دخومون زي تقمن كوينو اتزود امانن السب دخوم كوينو حق ايدا قدسان ترديهم لهم ات حق كمز زي تقم نغيركم كايت وسدو مالتي اتي كاب اغزابير نقبلوا نجر زي تقم ايكونن اغزابير ፍጹም አምላኽ እዩ ስለዚህ እቲ ካብኡ ንቕበሎ ነገር ድማ ከምኡ ማለት እዩ ንማንነቱ ዝገልጽ ኢና ንቕበል ማለት እዩ ግን እቲ ዝወደ ኣብዚ ዝወደ ማንነት ስለዝኾነ እቲ ሕጊ መጽኢ ዘሎ ነቲ ሕጊ ዋጋ ከም ዘይብሉ ገይርዎ እቲ ዝወደ ማንነትና ማለት እዩ በዚ ምኽንያት እቲ ሕጊ ኣብቲ ዝወደ ማንነት ሰብ ኣትዩ እቲ ክሰርሖ ወይ ከምጾ ዝግብኦ ለውጢ ከምጽ ኣይከኣለን ማለት እዩ ኣብ ቁጥር 18 19 እምበኣር ብዛዕባ እዚ ዝዛረብ ዘሎ እቲ ዝሓለፈ ትእዛዝ ድኹምን ዘይጠቅምን ስለዝኾነ እዩ እተሰዓረ ሕጊ ንሓደ እኳ ኣብ ፍጻሜ ኣይብጽሖን ግናኸ ናብ ኣምላኽ እንቐርበላ እተሓይሽ ተስፋ ኣተወት ይብለና ሕጊ ኣብ ፍጻሜ ከም ዘይብጽሕ ኣንቢብና ኣሎና ሓቀይዶ ቅዱሳን እቲ ኣብ ፍጻሜ ዘብጽሕ እንታይ እንድሕርና ሕጊ ናብ ፍጻሜ ኣይብጽሕን እንድሕርኢልና ኣብ ፍጻሜ ዘብጽሕ ድማ ነገር ኣሎ ማለት እዩ አሜን እቲ ኣብ ፍጻሜ ዘብጽሕ እንታይ እንድሕርኢልና እታ ተሓይሽ ተስፋ ተሰሚያ ዘላ አሜን እታ ተሓይሽ ተስፋ ተባሂላ ዘላ ድማ እታ ብመንገዲ ኢየሱስ ክርስቶስ ዝረኸብናያ ተስፋ እዛ ተስፋ እዚኣ እምበኣር ኣብ ፍጻሜ ተብጽሐና ክብርና ኣምላኽ ይኹን አሜን ዶ ኣብዚ ጸሓፍ ናይዚ መጽሓፍ ኣርጊጹ ክነግሮም ደሊ ዘሎ እንታይ እንድሕር ኢልና ሕጊ ሙሴ ኮነ ናይ ሌዋውያን ክህንነት መስዋዕትን ንደቂ ሰባት ናብ ኣምላኽ ከቅርቦም ከም ዘይከኣለ ዝገበሩ እንተገበሩ እቲ ህዝቢ ናብ ቅድስተ ቅዱሳን ናይ ምእታው ኣክሰስ ኣይነበሮን ቅዱሳን ናብ ህላውነት እግዚአብሔር ከኣቱ ኣይክእሉን ዋላ ተካህን ኣብ ዓመት ሓንሳብ ዲዩ መስዋዕት ገይሩ ናብቲ ህላውነትና እግዚአብሔር ወይ ድማ ኣብቲ ቅድስተ ቅዱሳን ተባሂሉ ዘሎ ስፍራ ክበጽሑ ይክእሉን ማንም ሰብ ማለት ብሸካት ካህን ዝኣቱ ሰብ የለን ቅዱሳን ተረዲኹምኒ ስለዚ ኣብዚ እንታይ እዚ ጸሓፍ ናይዚ እብራውያን እንታይ ዝብሎም ዘሎ ኣስሚሩ ክነግሮም ደሊ ዘሎ እንታይ እንድሕር ኢልና ሕጊ ሙሴ ኮነ ናይ ሌዋውያን ክህንነትን መስዋዕትን ንደቂ ሰባት ንህዝቢ ኣምላኽ ናብ ኣምላኽ ከቅርቦም ከም ዘይከኣለ ኢየሱስ ክርስቶስ እቲ ሊቀ ካህንና ግና እቲ ሕጊ ኾነ እቲ ናይ ሌዋውያን ክህንነትን መስዋዕትን ክገብሮ ዘይከኣለ ነገር ክገብር ከም ዝኸኣለ እዩ ኣብዚ ኣስሚሩ ዝነግሮም ዘሎ አሜን ዶ እቲ ናይ ኢየሱስ ክርስቶስ አገልግሎት ግና ይብሎም ኣሎ እቲ ናይ በዓል አሮን እቲ ናይ በዓል ናይ ሌዋውያን ክህንነት መስዋዕትን ሲ ናብቲ ህላውነት እግዚአብሔር ከቅርቦም ኣይከኣለን እቲ ናይ ኢየሱስ ክርስቶስ አገልግሎት ግን ነዚ ከም ዝገበረ ኣብዚ ዝነግሮም ዘሎ አሜን ዶ ኣብዚ ነስተብለሉ ዘለና ነገር እንታይ እዩ ኢየሱስ ዘሓይሽ ወይ ሓድሽ ኪዳን ኣምጽዩ እንተኾነ ነፍስ ወከፍና ክርድኦ ዘለና ጎይታ ኢየሱስ ክርስቶስ እቲ ናይ ሌዋውያን ክህንነት መስዋዕትን ክገብሮ ዘይከኣለ ነገር ከም ዝገበረ ርኢና ኣለና አሜን ናብዚ እታ ተሓይሽ ተባሃለት ወይ ድማ ናብዚ ሓድሽ ኪዳን ብኢየሱስ ዝመጽ ሓድሽ ኪዳን ንምእታው ወራሲ ዘሓድሽ ኪዳን ንምዃን ግን ምላሽ ናይ ነፍስ ወከፍ ሰብ ከም ዝሓትት ክንዝንግዖ የብልና ክነስተብሎ ዘለና ሰይልካ ተኣቱ ኣይትኽእልን ዋላ ናብዚ ሓድሽ ኪዳን ምክንያቱም ነቲ ኢየሱስ ክርስቶስ ዝኸፈሎ ዋጋ ክትኣምኖን ክትቅበሎን ክትክእል ኣለካ ብጎይታ ኢየሱስ ኣሚንና ዝደሓና ነፍስ ወከፍና ናይ ሓድሽ ኪዳን ካህናት ኢና አሜን ነዚ ክህንነት بخمينا رخيمنايو اندحريلنا نتي ليك كهنا بمقبال تقبلنايو كهننتي امين دو كهاني نسخي كهاني خي امين دو نحدش كيدان كهنات من يوم اندحر إلنا لواويان يكونن نايدك لوي يكونن عبز زمن نزن يكهننت አገልግሎት من يوم زفصمو زلو ወይ ድማ كغبرو تحاريا من دحر إلنا أنا نسخاتكم منينا بغيت يسوع كريستوس اميننا زدحنا نفس وكفنا ني حدش كيدان كهناتينا نزي كهننت
بخمينا رخيبنا اندهر إلنا بمولاد أيكونن كابزر إلوي بمخان أيكونن مالسي بمدراوي بت نيلواويان السرارح أيكونن نجرجن نت ليك أكهنا نتي أب كندانا رأسو بجا أهلفو زهابة كريستوس بمقبال نعون قويتانان أملاخنان بمقبار إنا نزني كننت أقل قلو تقبلنا كمو سلازخونة إيه وراسنا إذا حدش كده نموخان ناي نفسو كف ملاش أقل داس خمزخونة خزارب دالي آمين دو زخونة سبق حان كون خونا يكلني كبرنا أملاخ يخون أب قدامي بيتروس حموشتا تشعاتن تايبلسي نسخاتكم وين يبلنا نسخاتكم وين نعي نتوم بسم قويتا زآمنا مالتي نتو قويتا استقبلنا ومثل ولد الناس استقبلنا بزعبانا يزارب زلو بزعبا خولي يكونن زارب زلو بزي نسخاتكم وين كم هياوان أمان كوينكم نتبي يسوس كريستوس أب أملاك قبول زخونة منفساوي مسواعته تقربو نقدوس كهنت زخون منفساوي بيت تحانسو يبلنا أب قطر تشعته دما نسخاتكم جنا دقنت اتي كاب تسلمات نبتزقرن برهان تسواعكم من تختنقرو حري ولدو ناي منغستي كهنت قدوس حزبي تريت أملاك زخونة حزبي يخوم يبلنا كبرنا أملاك يخون آمين دو أبرأي يوحنس حدا شدشتا دمان تايبلسي نغزابير أبو منغستن كهاناتن كنكونو زغبرنا كبرن سلطان نزل عالم نعو يخونو يبلنا آمين انتاي زغبرنا يلو نغزابير أبو منغستن كهاناتن كنكونو زغبرنا already نحنا we are the priests آمين كهاناتنا ناي حدش كيدان كهاناتنا already غيرونا يسوس كريستوس أبراي حدش دشتهم يزبلنا نغزابير أبو منغستن كهاناتن كنكونو زغبرنا كبرن سلطان نزل عالم نعو يخونو آمين يبل تقال كبرن أملاخ يخون بزعبا يسوس ليك كهانا خزارب كولو كاب قطر إسران كلتان انتا يبلنا إزقنا يبل باتي اغزابير نسخا كم عرق ملكت ادي نزل عالم كهنيخا إلو محالة ايتت عسن كايو اتباهللو محلايو ازي آدما بزي محلا خم زي كونت اتي آتومس بزي محلا كهنات كونو كومو دما يسوس مدهن زحاشا كيدان كون بلنا تسفاتات اغزابير إن آمنو سلمنتا اندحر إلنا أردوسان اغزابير زبولو زغبر أملاخ سلزخوني آمين دو التسفاتاتو دما أبهريون حيلون زقوم سلزخوني يخا نغزابير أمون زغبرو يسوس قويتاي أبتن بيت إساس 46 كيدنا هنا نبب كولنا انتاي برزي كم مجمرتا نتي موداتا كابتنتي غنا كيكونه خلو زنغركو مو مخري كقومي فاديون كله كفصمي زبلكو انا يبلنا እግዚአብሔር አምላኽና ካመጀመርታ ነትሞዳታ ዝዛረብ አምላኺ አሜን ዶ እቲ ጽባሕቲ ኾኖስ ሎሚ ነግረካ ማለት እቲ ቅድም ድሕሪ 10 ዓመት ዝኸውን ድሕሪ 20 ዓመት ዝኸውን አቀዲሙ ይነግረካ ማለት ወዲኡ የጀምረካ ማለት እግዚአብሔር አምላኽና ወዲኡ ዘጀምር አምላኺ አሜን ዶ አነ ንስኻትኩም ሎሚ እንነብሮ ህይወት እግዚአብሔር ዝወድኦ ህይወት አሜን ዶ እግዚአብሔር ወዲኡ ያጀምርና ዘሎ እንድህር ከም እዚ ምርዳዚ አለና ውሽጥና ስጋት አያትወናኒ ፍርሃት አያትወናኒ ቀሲናይና ነበር እግዚአብሔር ስሙ ይባረክ አሜን ዶ አምላኽና ዝቦሎ ዝገብር አምላኺ እዚ አብ ቁጥር እስራን ሓደን ተጠቂሱ ዘሎ ማህላ አበይና ንረኽቦ እንደሕር ኢልና ኣብ መዝሙር 110 ቁጥር 4 ንረኽቦ ብዛዕባ እዚ ድማ ኣብ እብራውያን 6 ካብ 16 ኣብ 17 ኣብ ዘሎ ክፍሉ ተዘራሪብናሉ ነርና ኣብዚ በሐፂሩ ከመሓላልፎ ደሊ ዘሎ መልእኽቲ እንታይ እንደሕር ኢልና ሓደ ናይ ኢየሱስ ክርስቶስ ክህንነት በማህላ ዝጸንዐ ወይ በማህላ ዝቆመ ከም ዝኾነ እቶም ቅድሚኡ ዝነበሩ ሊቀ ካህናት ግና ብዘይ ማህላ
ካህናት ከም ዝኾኑ ወይ ድማ ናይ ክህንነት አገልግሎት ከም ተቀበሉ በዚ ምክንያት ከዓ እዩ ኢየሱስ መድህን ዝሓሸ ኪዳን ኮይኑ ዝብለና ዘሎ ብዚ ካልኣይ ድማ ከምቲ ኣብ መዝሙር 110 ቁጥር 4 ዝበሎ ኢየሱስ ልከ ከምቲ እግዚአብሔር ንስኻ ከም ስርዓት መልከ ጸዲቅ ንዘለዓለም ካህንኻ ኢሉ ዝመሓሎ እዚ መሓላዚ ተፈጻምነት ረኺቢ ዝብሎም ዘሎ ክብርና አምላኽ ይኹን አሜን አምላኽና ልክ ከምቲ ዝመሓሎ ከምቲ ብመሓላት ዝበሎ ዘጽንዖ ኣብ ህይወት ኢየሱስ ክርስቶስ እዚ ከም ተፈጸመ ኢየሱስ ክርስቶስ እቲ ተነግረሉ ኣብ መዝሙር ተነግረሉ ተሊቀ ካህን ከም ስርዓት መልከ ጸዲቅ ንዘለዓለም ካህን ኢኻ ተባሃለሉ ከም ዝኾነ እዩ ኣብ ዝነግረና ዘሎ ኣብ ቁጥሪ 33 እንታይ ይብለና እቲ አቶምሲ ከይነብሩ ብሞት ስለ እተኸልከሉ ብዙሓት ካህናት ነበሩ እዚ ግና ናይዚ ፍሉይ ዝገብሮ ናይ ኢየሱስ ክርስቶስ አገልግሎት ናይ ክህንነት አገልግሎት ፍሉይ ዝገብሮ ግና ንዘለዓለም ዝነብር ስለ ዝኾነ ዘይሓልፍ ክህነት ኣለዎ ይብለና ኢየሱስ ጎይታ አሜን ዶ ኣብዚ ብዛዕባቶም ቅድሚ ኢየሱስ ዝነበሩ ካህናት ብዙሖምን ብዛዕባቲ ኣብ አገልግሎት ዝጸንሑሉ ዘመን ወይ ግዜ ዝዛረብ ዘሎ ገደብ ከም ዝነበሮም እቲ ቅድሚ ኢየሱስ ክርስቶስ ነዚ ናይ ክህንነት አገልግሎት ዝሓዝዎ ለዋውያንሲ ድሩታት ከም ዝነበሩ ብግዜ ዝተገደቡ ከም ዝኾኑ ዘለዓለማውያን ከም ዘይኮኑ እዩ ዘርኤና ዘሎ ኣብዚ ዘንበብናይ ቃል ማለት እዩ ንናይ ኢየሱስ ክርስቶስ ናይ ክህንነት አገልግሎት ካብቶም ቅድሚኡ ዝነበሩ ካህናት ዝሓሸን ዝበለጸን ዝገበሩ እንታይ እንድሕር ኢልና ከምዚ ኣብዚ ቃል ተጠቂሱ ዘሎ እቶም ቅድሚ ኢየሱስ ዝነበሩ ካህናት ብምኽንያት ሞት አገልግሎቶም ድሩት ስለ ዝነበረ ተሓደ ነቲ ሓደ እናተከአ ክሳብ ኢየሱስ ዝመጽእ እቲ ናይ ክህንነት አገልግሎት ብኸምዚ ይጸኒሑ ኢየሱስ ክርስቶስ ምስ መጸ ግና ንሱ ከምቶም ቅድሚኡ ዝነበሩ ካህናት ስለ ዘይኮነ ማለት ንሱ ሞት አጽኒዑ ክሕዞ ዘይከኣለ ወይ ህያው ስለ ዝኾነ እቲ ናይ ክህንነት አገልግሎቱ ብዘይሓልፍ ክህንነት ተለዊጡ ክብርና አምላኽ ይኹን ኣነ ንስኻትኩምን ኣብዚ ዝሓሸን ዝበለጸን ኪዳን ስለ ዘሎና ንኣምላኽ ክነመስግኖ ይግባአና አሜን ዶ እቲ ዝኣተናዮ ኪዳን ቀሊል ኪዳን ኣይኮነን እዚ ሓድሽ ኪዳን ተባሂሉ ዘሎ ኪዳን ቀሊል ኪዳን ኣይኮነን ክቐለልና ይብሉን ቅዱሳን ኣብቲ ዝበለጸ ኪዳን ኢና ዘለና ክብርና አምላኽ ይኹን ኣብቲ ኢየሱስ ክርስቶስ ሊቀ ካህን ዝኾነሉ ማለት ብዛዕባ እቲ ዘይሓልፍ ክህንነት ኢየሱስ ክርስቶስ ካብ ቁጥሪ 25 ክሳብ 27 ክዛረብ ከሎ እንታይ ኢሉ ስለዚህ ድማ ነቶም ብኡ ኣቢሎም ናብ አምላኽ ዝመጹ ብመን ኣቢሎም ብኢየሱስ ኣቢሎም ናብ አምላኽ ዝመጹ ኩሉ ግዜ ምእንተኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይከኣሉ ከምዚ ዘመሰለ ክፍኣትን ርኽሰትን ዘይብሉ ካብ ሓጣን ዝተፈለየ ካብ ሰማያት ካልዕል ዝበለ ቅዱስ ሊቀ ካህናት ኣድልየና ንሱ ከምቶም ካልኦት ሊቃውንቲ ካህናት ቅድም ምእንቲ ሓጢአቱ ርእሱ ዳሓር ድማ ምእንቲ ሓጢአት ህዝቢ ኣብ ጸጽባ መስዋዕቲ ከቅርብ ዘየድልዮ እሞ ርእሱ ንመስዋዕቲ ምስ ወፈየ ሓንሳብ ንሓዋሩ ገበሩ ይብለና ክብርና አምላኽ ይኹን ሕጂውን ናይ ኢየሱስ ክርስቶስ ናይ ክህንነት አገልግሎት ካብቶም ቅድሚኡ ዝነበሩ ካህናት ኣዝዩ ከም ዝበልጽና ካብዚ ዘንበብናይ ቃል ንርዳእ ዘለና ኣብ ቁጥሪ 25 እንታይ ዝብለና ዘሎ እንታይ ይብለና ስለዚ ድማ ነቶም ብኡ ኣቢሎም ናብ አምላኽ ዝመጹ ብመን ኣቢሎም ብመንገዲ ኢየሱስ ክርስቶስ ኣቢሎም ናብኡ ዝመጹ ናብ አምላኽ ዝመጹ ኩሉ ግዜ ምእንተኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይከኣሉ ይብለና ክብርን አምላኽ ይኹን አሜን ዶ ካብዚ ቃል እንታይና ንርዳ ማንኛውም ክድሕን ዝደሊ ማለት ካብ ናይ ዘለዓለም ጥፍኣት ከምልእ ዝደሊ ሰብ ሓደ ናብቲ ምእንቱ ክልምን ዝነብር ናብቲ ከድሕኖ ዝኽእል ክመጽእ ከም ዘለዎ ኢና ካብዚ ቃል ዝንመሃር ዘለና ካልኣይ ድማ
እቲ እንኮነይ ምድሃን መንገዲ ሓደ ከም ዝኾነ ንሱ ድማ ኢየሱስ ክርስቶስ ከም ዝኾነና ካብ ዝቃል ዝንርዳ ኢየሱስ ጎይታይ አሜን እንታይ ኢሉ ጸሓፍ ናይ እብራውያን ስለዚ ድማ ኢሉ ነቶም ብኡኡ አቢሎም እቲ ብኡኡ ዝብል ቃል ብክርስቶስ በቲ ምእንተኦም ዝሞተ በቲ ምእንተኦም ኣብ መስቀል ቀራንዮ ዝወዓለ ብኡ አቢሎም ናብ አምላኽ ዝመጹ ኩሉ ግዜ መዓስ ኩሉ ግዜ ምእንተኦም ክልምን ዝነብር ስለዝኾነ ጎይታ ኢየሱስ ክርስቶስ ኩሉ ግዜ ንዘለዓለም ክሳዕ ናብኡ ንጥርነፍ ክሳዕ ገጽ ንገጽ ምስኡ ንረአይ ምልማኑ ከም ዘይቋርጽና ካብ ዝቃል ንርዳ ናይ ኢየሱስ ክርስቶስ አገልግሎት ዘለዓለማዊ ከም ዝኾነና ካብ ዝቃል ዝንመሃር አሜን ደቅዱሳን ስለኻ ሰባት ተዘይጸለዩልካ ሰባት ስለኻ እንተዘይማለዱ ሰባት ስለኻ እንተዘይተዋጉኡሲ ስለኻ ዝማልድ እግዚአብሔር ካህን አቀሚጡልካሎ እግዚአብሔር ይመስገን አሜን ደ ስለይ ዝማልድ ኢየሱስ ክርስቶስ ዝበሃል ሊቀ ካህናት አሎ ምእንታይ ክልምን ዝነብር ኣብ የማን አቦ ኮፍ ዝበለ አሜን ዶ በዚ ተሐጎሱ ኩሉ ግዜ ምእንተኦም ክለብር ምእንትመን ቅዱሳን ምእንትመን ይዝልም እንድሕር ኢልና ነቶም ብኡኡ አቢሎም ናብ አምላኽ ዝመጹ ጥራዩ ኢየሱስ ክርስቶስ ኩሉ ግዜ ምእንተኦም ዝልምን እግዚአብሔር ይመስገን እዚ ነቶም ብኡ አቢሎም ናብ አምላኽ ክመጹ ዝብል ቃል ዓለም ለኻዊ መጸዋዕታውን እዩ ቅዱሳን ጻውኢት እዚ እንድሕር ጎይታ ኢየሱስ ክርስቶስ ክማልደልካ ደሊኻ እንድሕር ኢየሱስ ክርስቶስ ስለኻ ክጽሊ ደሊኻ እንድሕር ካብ ናይ ዘለዓለም ጥፍኣት ከተምልጥ ደሊኻ እንድሕር ውሉድ አምላኽ ክትከውን ደሊኻ ናብ ኢየሱስ ክርስቶስ ክትመጽእ ኣለካ አምላኽ በታ ሓደ ወዱ ዝኣመነ ኢሉ ነቶም ዝተቀበልዎ ብስሙኑ ዝኣመኑ ግና ውሉድ አምላኽ ክኾኑ መሰል ሓቦም ከም ዝተባሃለ ሰብ ልቡ አሚኑ በአፉ መስኪሩ ይድሕን ከም ዝተባሃለ እቲ ክንድሕነሉ ኣብ ትሕቲ ካብ ሰማይ ኣብ ትሕቲ ምድሪ ዝተዋሃበናሲ ስም ኢየሱስ ጥራይ ስለዚ ብመንገዲ ኢየሱስ ክርስቶስ አቢሎም ናብ አምላኽ ዘይመጹ ሰባት ናብ አምላኽ ክበጽሑ ይክእሉን ኢየሱስ ክርስቶስ አነ መንገድን ሓቅን ህይወትን ኢሉ بزي بقينا بابوخ متزخل ولا حدا يلبون إله عبو ندك سبات بيسوع بمنجد يسوع كريستوس عبيلو تراي زريو نيسوع يزري آمين ده قدسان سازين جمع نتوم بو عبيلهم ناب أملاخ زمتو كل جزء زبل كلاس مرولو ما أنت كلم من زنبر سلازخونه فتسيمو خدحنهم يكالويب سقاعات آيات وناني ኢየሱስ ክርስቶስ ጎይታዬ ምእንታና ዝልምን አምላኽ ስለዘሎ ማለት ዝኾነ ሰብ ናብ አምላኽ ክመጽእ ዝደሊ ሰብ እቲ መንገዲ ሓደ እዩ ንሱ ኸ ኢየሱስ እዩ ስለዚ ዝኾነ ይኹን አምላኽ ነቶም ብመንገዲ ኢየሱስ አቢሎም ዝመጡ ጥራይ ዝቕበሎ doesn't matter ማንም ይኹን ማንም ብመንገዲ ኢየሱስ ክርስቶስ ዘይመጾ እግዚአብሔር አባ ይቀበልን ካልክ ኣብዝ ቃል እዚ እንታይና ንመሃር ናይ ኢየሱስ አገልግሎት ኣብ መስቀል ከም ዘይተወደአይና ካብዝ ቃል እዚ ንመሃር አሜን ደቅዱሳን ናይ ኢየሱስ ክርስቶስ በቃ ሞይቱ ምስተንሰ ምስ አረገ አገልግሎቱ ደው ከም ዝበለ እና ሐስብ ሰባት አይንሳአንኒና ኖ ናይ ኢየሱስ ክርስቶስ አገልግሎት ደው አይበለን ኢየሱስ ክርስቶስ ጎይታይ ስቲል ጎይታ የገልግል አለ ከምዚ ኣብ ላዕሊ ዘንበብናዮ ኢየሱስ ሎሙውን ይጽሊ ስለና ስለቶም ብስሙ ዝኣመና ድማ ኣብ ሰማይ ይማልድ አሎ አሜን ዶ ስለይ ዝማልድ አሎ በሉስከ ስለኹም ኣብ ሰማይ ዝቃትት አሎ ስለኹም ኣብ ሰማይ ዝማልድ አሎ ጎይታ ኢየሱስ ክርስቶስ ኣብ ሰማይ ጥራይ ኮይኑ ዘይኮንስ ኣብ ምድሪ ኮሎኹም ስለ ደቀ መዛሙርቱ ይጽሊ ለይኑ ስለይን ስላይኹም ጸሊ ክብርና አምላኽ ይኹን አሜን ዶ أمون أملاخ لنا سلينا زمالد سلينا زقاتت
ኣብ ትንቢት ኢሳይያስ ምዕራፍ 53 ቁጥር 12 ብዛዕባ ኢየሱስ ክርስቶስ ትንቢታዊ ቃል ክዛረብ ከሎ እንታይሉ ነፍሱ ንሞት ስለዝወፈያ ምስ በደለኛታት ካስለ ተቆጽረ ስለዚ ጊዲኡ ምስ አበይቲ ክመቕለ ምርኮን ምስ ሓያላት ክምቀሊ ግናኸ ኃጢአት ብዙሓት ጾረ ምእንት በደለኛታት ከአ ለመነ ብለና እዚ ይትኻሃና ክብርን አምላኽ ይኹን ምእንቲ ጻድቃናት አይኮነን ለመነ ዝብለና ምእንቲ በደለኛታት ከአ ለመነ ብለና አቦ ዝገብርዎ አይፈልጡን እሞ በቃ ምሕረት ግበረሎ ክብርና አምላኽ ይኹን what a wonderful verse አብሮም ሸሞንተ ካብ 33 ክሳብ 34 ድማ ነቶም ሕሩያት አምላኽ ዝኸሶም መኒ አምላኽ ይትዘጽድቕ ትዝኹንን ከመኒ ክርስቶስ ኢየሱስ እቲ ዝሞተ አረ ካሙታት እኳ ዝተንሰአ ኣብ የማን አምላኽ ኮይኑን ምእንታና ዝልምን ዘሎ ኢሉ አሜን ዶ ኣብ የማን አምላኽ ኮይኑን ምእንቲ መኒ ዝልምን ኢየሱስ ክርስቶስ ምእንታይ በሉስኪ ምእንታና ዝልምን ዘሎ ኢሉ ክብርና አምላኽ ይኹን ክኹንነና ኾነ ክኸሰና ከጽድቀና ኾነ ከብለና ዝኽእል ሓደ ኢየሱስ ጥራይ አሜን ዶ ምእንታኹም ዝልምን ኣብ ሰማይ አሎ ጠበቃ ኣለኩም ዮሐንስ ክጽሕፈልና ኾሎ ቀዳማይ ዮሐንስ አንቶ ኢዮባ ነገረኩም ነይሩ ሰብ በዲሉ ከሕባ የብሉን በዲሉ አምላኸይ በዲለካ ኢሉ ብንስሓ ናብቲ ምሕረት ዝገብር አምላኽ ክመጽ ዘለዎ ዮሐንስ ክምዕድ ኮሎ እንታይ ኢሉ ቀዳማይ ዮሐንስ ምዕራፍ 2 ቁጥር 1 አቱም ደቀ ኃጢአት ምእንቲ ከይትገብሩ እዚ ጽሕፈልኩም ኣለኹ ሓደ እኮ ኃጢአት ዝገበረ እንተሎ ጠበቃ ኣብ አቦ አሎና ንሱ ኢየሱስ ክርስቶስ እቲ ጻድቅ እዩ አሜን ዶ ኢየሱስ ክርስቶስ ጠበቃናይ ዝጣበቀልና ተጣቢቁ ዝስዕር አሜን ዶ ተጣቢቁ ዝስዓር ጠበቃ አይኮነን ዘለና አሜን ዶ ጠበቃይ ተጣቢቁ ዝስዓር አይኮነን ኢልኩም ጻሓፉ እግዚአብሔር ስሙ ይባረክ ጠበቃና ተጣቢቁ ዝስዕር አምላኽ እዩ እግዚአብሔር አቦ በኢየሱስ ክርስቶስ እንድሕር መጽናዮ በኢየሱስ ክርስቶስ መጽናዮ ይቀበለናይ ክብርና አምላኽ ይሁን እንታይ ኢሉ ዮሐንስ አቱም ደቀ ኃጢአት ምእንቲ ከይትገብሩ እዚ ጽሕፈልኩም ኣለኹ አይተባባዓኩም እኔ ኣብ ኃጢአት ክትገብሩ አይተባባዓኩም እኔ ኃጢአት ክትገብሩ የብልኩም ግን ከምሰብ ኃጢአት እንድሕር ገርኩም ግና ጠበቃዋ ቦለኩም ንሱ መኒው ኢየሱስ ክርስቶስ እቲ ጻድቅ ኢሉ ክብርና አምላኽ ይኹን ኣብ ቁጥር 26 ብዛዕባ ማንነት እቲ ምእንታና ክልምን ዝነብር ብዛዕባ ተፈጺሙ ከድሕነና ዝከኣሎ አምላኽናን መድኃኒናን ዝኾነ ኢየሱስ ክርስቶስ ይዛረብ ዘሎ ብዛዕባ እቲ ምእንታና ዝልምንን ብዛዕባ እቲ ከድሕነና ዝከኣሎ ሊቀ ካህና ክዛረብ ከሎ እንታይ ኢሉ እቲ ሊቀ ካህና ክፍኣትን ርኽሰትን ዘይብሉ ካብ ኃጢአት እተፈለየ ካብ ሰማያት ካልዕል ዝበለ ቅዱስ ሊቀ ካህናት ከም ዝኾነ ንሱ ከምቶም ካልኦት ሊቃውንትን ካህናት ቅድም ምእንቲ ኃጢአት ርእሱ ደሓር ድማ ምእንቲ ኃጢአት ህዝቢ ኣብ ጸጽባ መስዋዕት ከቅርብ ዘይድልዮ ብምዃኑ ርእሱ ንመስዋዕት ምስወፈ ሓንሳ ንሓዋሩ ከም ዝገበሩ እዩ ዝነግረና ዘሎ ኣብ ቁጥር 26-27 ኣብ እብራውያን 4:15 ታይብለና ደጊም ብዘይ ኃጢአት ብኩሉ ከም ዝኸማናት ተፈተነ ይምበር ብድኻምና ክድንግጸና ዘይከኣል ሊቀ ካህናት የብልናን ኢየሱስ ወዲ አምላክ ካብ ዝህልወና ምእማንና ነጽኒ ይብለና እብራውያን 9:14 ድማ ደም ክርስቶስ ብናይ ዘለዓለም መንፈስ ገይሩ ርእሱ ብዘይ ጽያፍ ንአምላኽ ዘቕረበ ግዳ ንስኻትኩም ንህያው አምላኽ ከተገልግሉ ክንደይ ኣዝዩ ንህሊናኩም ካሙት ግብሪ ዘይንጽሖ ይብለና ክብርና አምላኽ ይኹን አሜን ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ አምላኽ በአና ገይሩ ይምዕድ ኣሎ ንሕና ብኡ ጽድቅ አምላኽ ምእንቲ ክንከውን ነቲ ኃጢአት ዘይፈለጠ ኣብ ክንዳና ኃጢአት ገበሮ ምስ አምላኽ ተዓረቁና በልና ኣብ ክንዲ ክርስቶስ ኮይና ንልምነኩም ኣለና ይብለና ካልኣይ ቆሮንጦስ ምዕራፍ 5 ካብ 20-21 ኣብ ቀዳማይ ጴጥሮስ 2
ኢስራን ክልተን ድማ ንሱ ኃጢአት ዘይገበረ ተንኮሉን ኣብ አፉ ዘይተረኽበ ይብለና ብዛባ ጽድቅ ኢየሱስ ክርስቶስ ዝዛረብ ኮሎ እንደገና ድማ ኣብታ አንቶ ይዘንበብ ኩልኩም ቀዳማ ዮሐንስ 2:1 አቱም ደቂ ኃጢአት ምን ትገብሩ እዚ ጽሕፈልኩም ኣለኹ ሓደ ኮ ኃጢአት ዝገበረ እንተሎ ጠበቃ አባቦ አሎና ንሱ ኢየሱስ ክርስቶስ ተጻዲቅ ይብለና ኣብ ቀዳማ ዮሐንስ 3:5 ድማ ንሱ ንኃጢአት ከርሕቕ ኢሉ ከም ተገልጸ ትፈልጡኹም ኣብኡን ኃጢአት የልቦን ይብለና ኢየሱስ ጎይታይ ናይ እብራውያን መጽሓፍ ብዛዕባ እቲ ዝለዓለን ዝኸበረን መስዋዕት ኢየሱስ ክርስቶስን ውጽኢት ትሞቱን ትንሳኤውን አግሊሁ ዘርኢ መጽሓፍ ከም ዝኽሳዕ ጅንሪኦ ዘለና ኢየሱስ ሓንሳ ርእሱ በጃ ኃጢአት ምስወፈየ ምድሃንን ንዘለዓለም ምሕረትን ኣብ ቅድሚ እግዚአብሔር ከም ንረክብ ይገሩና አሜን ዶ እቶም ቅድሚኡ ዝነበሩ ካህናት እቲ ተዘቅርቦ ኣብ ቅድሚ እግዚአብሔር ዘቅርብዎ መስዋዕትታት again and again ለምገብሮ ጽባሕ ገብሮ ኩሉ ሳይም ዝገብሮ ተረዲኹምኒ ናይ ኢየሱስ ክርስቶስ ግና ሓንሳብን ንሓዋሩን ክብርና አምላኽ ይኹን ኣነ ንስኻትኩምን ድማ በዚ መስዋዕቲና ዲሒና እግዚአብሔር ይመስገን ኣብ እብራውያን 7:27 እንታይ ብለና ንሱ ኢሉ ከምቶም ካልኦት ሊቃውንቲ ካህናት ቅድም ምእንቲ ኃጢአት ርእሱ ዳሃር ድማ ምእንቲ ኃጢአት ህዝቢ ኣብ ጸጽባህ መስዋዕቲ ከቅርብ ዘየድልዮ እሞ ርእሱ መስዋዕት ምስወፈ ሓንሳን ንሓዋሩን ገበሩ ብለና ክብርና አምላኽ ይኹን ኣብ እብራውያን 9:12 ታይብል ብደም ድቤላታት ሙሩካትን ዘይኮነስ بدم رأسو نايزل على مدهار رخيبو حدا جزينات مقدس عتوه يبلنا أبراهيم عسرت دما بزف عادزي بتحنسع نحوارو زأكل تسوى مسوعة السجا يسوع كريستوس تقدسنا لنا يبلنا آمين آمين يسوع رأسو مسوعة سلزوه فيه أنا نسحتكم من نابتي قدست قدسان مئتاو كوينونا الله خبرنا قويتا يخون آمين ኣብ ቁጥር 38 እንታይብለና ሕግስ ድኻም ንዘሎም ሰባት እዩ ሊቃውንቲ ካህናት ክኾኑ ዝሾሞም እቲ ድሕር ሕጊ ዝመጸ ቃል ማህላግና ንዘለዓለም ፍጹም ዝኾነ ወዲ እዩ ዝሸይም ኣብ ይብለና ማለት ኣብዝውን ንናይ ኢየሱስ ክርስቶስ ልዕልና ይዘርኤና አሜን ንናይ ኢየሱስ ክርስቶስ አገልግሎት ክህነት ካብቲ ብሕግ ዝተሾሙ ወይ ድማ ሕግ ዝሾሞም ለዋውያን እቲ ናይ ኢየሱስ ክርስቶስ ብሉጽ አገልግሎት ከም ዝኾነ ዝበለጸሉ ምኽንያት ድማ ሓደ ጌታ ኢየሱስ ክርስቶስ ፍጹም ስለ ዝኾነ ካልኣይ ድማ ወዲ አምላኽ ስለ ዝኾነ ማለት ክብርና አምላኽን ወዱ ይሉ ስፔሲፊክሊ ማለት እንታይሉ እቲ ድሕሪ ሕግ ዝመጸ ቃል ማህላግና ንዘለዓለም ፍጹም ዝኾነ ወዲ ዝሸይም አሜን እቲ ዝሸይም ድሕሪ ሕጂ ቅድሚኡ ዝነበረ ብሙሴ እንዲተሸይሙ ሕግ እንዲሸይሙ ድኹም ነይሩ ይሉ እቲ ድሕሪ ሕግ ዝመጸ ቃል ማህላግና ንዘለዓለም ፍጹም ዝኾነ ወዲ ዝሸይም ይብለና ክብርና አምላኽ ይኹን ጎይታ ብነገር ኩሉ ይባረኩም ጸጉ ይብዛሐልኩም ገለ ነገር ተሪፉልኩም ኾን ተስፋ ገብር ናይሎም መጽናዕትና ኣብዝ ወዲ የለው